ዘይሰዓሮ ፍቕሪ። ደራሲ ኤሪክ ሰጋል። ተርጓሚ ኣብርሃም ዮሃንስ። ሞት ዘይሰዓሮ ፍቕሪ። ኣብ 25 ዓመታ ንዝተኾልፈት ጓል እንታይ ክትብልዎ ትኽእሉ? ንሞት ዶ ትረግሙ ወላስ ንፈጣሪ ተማርሩ? ሕስብ ኣብልዎ፣ ኣብ ውዑይ ፍቕሪ ከለኻ ክትኩለፈካኸ? እህህታ ንሞት ስዒሩ ህላወ የልብስ ዶ? ብርግጽ ክምስክር ግን ካብ ሞት ሓዘን ይረዝን። ሞት ደኣ ሓንቲ እንድያ። ኣብ ቀውዒ ናይ ዝሓለፈ ዓመት እዩ። ተመሃራይ ሃርቫርድ ዩኒቨርሲቲ ኮይነ ንቤት ንባብ ራድክሊፍ ምምልላስ ዝተተሓሓዝክዎ። ግሩም ቤት ንባብ እዩ። ኣብኡ እንታይነተይ ዝፈልጥ የለን። ድሮ ፈተና ናብቲ ቤት ንባብ ብምኻድ ዘድልየኒ መጽሓፍ ክሓትት ወሰንኩ። ክልተ ደቂ ኣንስትዮ ሰራሕተኛታት ኣለዋ። እታ ሓንቲ ብስፖርት ዝተሃንጸ ኣካላትን ነዊሕ ቁመትን ዝወነነት ክትከውን እንከላ፣ እታ ሓንቲ ድማ ህድእ ዝበለትን መነጽር ዝወደየትን እያ። ነዛ ካልኣይቲ ብምምራጽ ሕቶይ ኣቕረብኩላ። ብጊንጢ ዝኾነ ኣጠማምታ፣ "ኣብ ሃርቫርድ ቤት ንባብ የብልኩምን ድዩ?" በለትኒ። "ራድክሊፍ ቤት ንባብ ክንጥቀመሉ ኣፍቂዶምልና እዮም" መለስኩላ። "ሓቅኻ ኣለኻ ሕንቁቕ፣ ግን ቅኑዕ ዶ ይመስለካ? ሃርቫርድ 5 ሚልዮን መጽሓፍቲ ኣለዎ፣ ንዓና ግን ኣሽሓት ጥራይ" በለትኒ። ኣዝያ የሕረቐትኒ። ከም ኣነ ዝኣመሰላ ደቂ ኣንስትዮ ሕፍረት ከም ዝስምዐን እየ ዝገብረን። ሕጂ ግን እታ መጽሓፍ ስለ ዘድልየትኒ ትሕት ክብል ወሰንኩ። "ስምዕኒ፣ እታ መጽሓፍ ማራ እያ ተድልየኒ" በልክዋ። "ሕንቁቕ፣ ንጓል ብኸምዚ ቃላት ኣይትዛረባ" መለሰትለይ። "ዋ፣ ስለምንታይ ኢኺ ግን 10 ሳዕ ሕንቁቕ ሕንቁቕ ትደጋግምለይ ዘለኺ?" ሓተትክዋ። መነጸራ ኣውጺኣ ጠመተትኒ። "ሃብታምን ስድን ኢኻ ትመስል። ተጋጊኺ" ቁጥዕ ኢለ መለስኩላ። "ክትፈልጢ ኣነ ድኻን ንፉዕን እየ" ወሰኽኩላ። "ኣሰይ ሕንቁቐይ፣ ንፍዕትን ድኻንሲ ኣነ እየ" በለትኒ። ኣተኲራ እያ ትጥምተኒ ነይራ። ሓቂ ክዛረብ ጽቡቓት ጉልሕምሕም ዝብሉ ኣዒንቲ እያ ትውነን። ሓቃ እያ እውን፣ ሃብታም እየ ዝመስል። ግን ዝኾነ ሰብ ስዲ ኢሉ ክጽውዓኒ ኣየፍቅድን እየ። ሎሚ ግን ተረቲዐ እየ ዝመስል። ህድእ ብምባል ድማ፣ "ብኸመይ ኢኺ ንፍዕቲ እየ ክትብልኒ ክኢልኪ?" ሓተትክዋ። "ምኽንያቱ ምሳኻ ካፈ ስለ ዘይከይድ" ቅልጥፍ ኢላ መሊሳትለይ። "ስምዒ፣ ኣነ እውን ምሳይ ክትከዲ ኣይሓተትኩኽን። ርኢኻ? ሓቂ እየ። እዚ እዩ ስዲ ዘበለኒ።" ናይ ዓወት ፍሽኽታ ኣብ ገጻ ዓሰለ። ሕስብ ኣብልዎ፣ ጽባሕ ፈተና ኣለኒ። ንሳ እውን ቤት ንባብ ገዲፋ ካፈ ክትከይድ ኣይትኽእልን እያ። ስለዚ ዋላ ተደለናዮ ዘይከውን ነገር እዩ። ተለማሊመ መጽሓፍ ወሰድኩ። ሙሉእ መዓልቲ ከጽንዕ ወዓልኩ። ንጽባሒቱ ኣብ ዝገበርክዎ ፈተና እውን ዓስቢ ኣይሰኣንኩን። A ኣምጻእኩ። መርኣያ ሓጎሰይ ነታ በዓልቲ መነጽር ካፈ ክንከይድ ዓደምክዋ። ክልተ ቡን ኣዚዝና ኮፍ ምስ በልና፣ "ጀኒፈር ካቭለሪ ይበሃል። ኣሜሪካዊት እየ፣ ግን ከኣ ካብ ኢጣልያ እየ መጽየ። ሙዚቃ የጽንዕ ኣለኹ" ዝርዝር ኣቢላ ሓበረትኒ። "ኣነ ድማ ኦሊቨር ይበሃል" ነገርክዋ። "ሽምካ ድዩ ሽም ኣቦኻ?" "ኦሊቨር ሽመይ፣ ባረት ድማ ሽም ኣቦይ።" "ኣው፣ ልክዕ ከም ደራሲት ኤልዛቤት ባረት?" በለትኒ። "ሓቅኺ፣ ግን ዝምድና የብልናን።" ከም ባረት ሆል ዘይምባላ ደስታ ተሰሚዕኒ እዩ። ምስኡ ዝምድና ኣለና። ኣዳራሽ ባረት ኣብ ሃርቫርድ ዝርከብ ተፈታዊ ዘይኮነ ዓቢ ኣዳራሽ እዩ። ኣባሓጎይ ቅድሚ ነዊሕ ዓመታት ንሃርቫርድ ዝሃቦ እዩ። በዚ ድማ ሕፍረት ይስምዓኒ። ህድኣት ዓሲልዋ ክትጥምተኒ ተመልከትክዋ። ኣዒንተይ ናብታ ሒዛታ ዝነበረት ደብተር ኣበልክወን። "ናይ 16 ክፍለ ዘመን ሙዚቃ?" በልክዋ። "ከቢድ እዩ ሓቀይ?" ወሰኽኩ። "ሕንቁቕ፣ ንዓኻ ከቢድ እዩ" በለትኒ። ከምዚ ኢላ ክትዛረበኒ ምፍቃደይ ገሪሙኒ። ናይ ዩኒቨርሲቲ መጋዚን ዘይተንብብ ድያ ኮይና ኢለ ንነብሰይ ሓተትክዋ። መልሲ ነበረንን። ካብ ልሳና ንምርካብ ድማ "መን ምዃነይ ኣይትፈልጥን ዲኺ?" በልክዋ። "ይፈልጠካ እምበር ዋና ኣዳራሽ ባርት እንዲኻ?" መለሰትለይ። ኣማን ብኣማን ከም ዘይትፈልጠኒ ርግጸኛ ኾንኩ። "ሰሚዕኪ፣ ኣነ ኣዳራሽ ባራት ኣይውንኖን እየ። ኣባ ሓጎይ ንሃርቫርድ ሂብዎ እዩ። ኣኸለ" በልክዋ። ግዳ ኸይገበረት፣ "ስለዚ ስለምንታይ ወዲ ወዱ ብቐሊሉ ንሃርቫርድ ክኣቱ ዘይከኣለ?" በለትኒ። ብሕርቃን ተቓጸልኩም። "ስምዒ ጀኒ፣ ኣነ ንፉዕ እንተዘይኮይነ ንምንታይ ሻኽ ዕድመን ክደሊኺ?" በልክዋ። ኣተኲራ ኣዒንተይ ብምጥማት ክርትም ኢላ ሰሓቐት። መሊሳ ሕርቐትኒ። "ቅርጽኻ ፈትዮ።" ድሕሪ ሰሓቓ መለሰትለይ። "ዓበይቲ ዕዉታት ንፉዓት ወደቕቲ እዮም። ኣብ ሃርቫርድ ፍልጥቲ ኣበሃህላ እያ።" ኣነ ድማ ድሕሪ ዕላል ናብ መደቀሲኣ እናኸድና ናይ ዓወት ምንቅስቓስ ክገብር ወሰንኩም። "ስምዒ፣ ዓርቢ ምሸት ምስ ዳርትማውዝ ጸወታ ሆኪ ኣሎ" በልክዋ። "ስለዚ?" ብሕቶ መልክዕ ጠመተትኒ። "ትመጺ ባህ ምስ በለኒ።" "ስለምንታይ ናይ በረድ ሆኪ ክርኢ ዝመጽእ?" ሓተተትኒ። "ዋ፣ ኣነ ስለ ዝጻወት" መለስኩላ። ስቕታ መድረኽ ተቖጻጺሩ ከም ዘይነበርና ገበረና። ጀኒ ነቲ ጽምዋ ክትብድሆ ብምውሳን፣ "ምስ ኣየነይቲ ጋንታ?" ብምባል ሓተተትኒ። ኣብ ካልኣይ ርብዒ ናይቲ ጸወታ 0 ብ0 ነበርና። ኣነን ጄቬ ጆንሰን ሸቶ ከነቑጽር ድልዋት ነበርና። እቲ ስታድዮም ብናይ ሞትን ህይወትን ዋጭዋጭታ ተዓብሊሉ እዩ። ንዓይ ከምዚ ምግባር ስራሐይ ኮይኑ እዩ ዝስምዓኒ። ሓንሳብ እኳ ንጀኒ ኣይጠመትክዋን። ትርእየኒ ክትህሉ ግን ተተስፈኹ። ኩዕሶ ሒዘ በቲ በረድ ክጠሓሕሶም ጀመርኩ። ጄቨይ ብጸጋማይ ወገን እዩ ነይሩ። ባዕለይ ከመዝግባ ስለ ዝደለኹ ክህቦ ይመረጽኩን። ቅድሚ ምቕላዐይ ግን ክልተ ተጻወትቲ ዳርትማውዝ ሰዓቡኒ። ነታ ኩዕሶ ኣብ ዝሃረምሉ ግዜ ድማ ነንሓድሕድና ብተሪር ተጋጨና። "ንስኻ!" ሃንደበታዊ ድምፂ ሰማዕኩ። "ን2 ደቂቕ ኣብ ሳንዱቕ መቕጻዕቲ ጽናሕ።" ጠመትክዎ። ለካ ንዓዩ ዝዛረበኒ ነይሩ። "ዋ፣ እንታይ ገይረ?" በልክዎ። "ኣይትካትዓኒ። ቁጽሪ 7 ስለ ዝተባእሰ ን2 ደቂቕ ኣብ ሳንዱቕ መቕጻዕቲ ይጽናሕ።" ንኻልእ ዳኛ ሓበረ። በእዛነይ ክሳዕ ዝተክኽ ተቓጸልኩ። ኣብ ሳንዱቕ መቕጻዕቲ ተቐሚጠ ብቁጥዐ ክዕዘብ ጀመርኩ። "ኣዕሩኽትኻ እናተጻወቱ ንስኻ ኣብዚ እንታይ ትገብር?" ደሃይ ጀኒ እዩ። ኣይመለስኩላን። ንሓደ ካብ ደቂ ጋንታይ ተደሃኽዎ። "እንታይ ኢኻ ጌርካ?" ጀኒ ሓተተትኒ። ጋንታይ ብጎደሎ ትጻወት ብምንባራ ቁጥዐይ ኣይበረደን። ግዲ ከይገበርኩ ድማ "ብትሪ ስለ ዝተጻወትኩ" በልክዋ። "ዘሕፍር ድዩ?" ሓተተት። "ግደፍኒ ባ ጀኒ፣ ኣብ ሓሳበይ ዘለኹ።" "ዋ፣ ብዛዕባ ምንታይ?" ወሰኸት፣ ሕርቃነይ ኣብ ድምፀይ እናተንጸባረቐ። "ከመይ ገይረ ከም ዝሰብሮ ይሓስብ ኣለኹ።" "ኩሉ ግዜ ዲኻ ትበኣስ?" ተዛረበት ጀኒ። "ስቕ እንተዘይልኪ ምሳኻ ኸማን ክበኣስ እየ" በልክዋ። "ኖ፣ ዘይከደልካ። ቻው።" ቆሊሕ እንተበልኩ ድሮ ጉዕዞ ጀሚራ ጸንሐትኒ። ኣብ መንጎ ተቐርቂረ ከለኹ 2 ደቂቕ ብምዝዛሙ ንኽኣቱ ደወል ተደወለለይ። "ኣንበሳ ባረት!" ኣብ ስታድዮም ዝነበረ ተዓዛቢ ደጋገሞ። ጀኒ ክትሰምዓለይ ተመነኹ። ገዲፋቶ ኸይዳ ዝብል ሓሳብ ግን ኣፍርሐኒ። ናብታ ኩዕሶ ተወርወርኩ። ኩዕሶ ሒዘ እናተወናጨፍኩ ኣብ ማእከል ህዝቢ ንጀኒ ተመልከትክዋ። ደድሕሪ ተጻወትቲ ዳርትማውዝ ሰዓቡኒ። "ፎርሳ ኦሊቨር፣ ኣጆኻ ርእሶም በሎም!" ናይ ጀኒ ድምፂ ካብቲ እኩብ ደሃይ ኣለለኽዎ። ጥዑም ሙዚቃ ኮይኑ ተሰማዓኒ። ንሓደ ተጻዋታይ ሓሊፈ ነቲ ሓደ ኣላቲመ ብምውዳቕ ነታ ኩዕሶ ንዴቨይ ሃብክዎ። ንሱ እውን ኣብ ልደት ዓለባ። ደገፍትና ዓበዱ። ምትሕቑቓፍን ምስዓምን ኮነ። 7 ብ0 ኢና ተዓዊትና። ኣብዚ ጸወታ ሓንቲ ሽቶ ከመዝግብ እንከለኹ ሓንቲ ድማ ንሸቶ ኣቐቢለ። ብኹርዓት ኣካለይ ኣብ መሕጸቢ ሰብነት ኣእተኽዎ። ሃንደበት ድማ ጀኒ ተዘከረትኒ። ዘሊለ ወጻኹ። ናይ ሓጋይ ንፋስ እናሃረመኒ ኣናደኽዋ። ናብ መደቀሲኣ ክትጓዓዝ ተመልከትክዋ። ሕንቁቐይ፣ ዛሕሊ ደኣ ከይትወስድ?" ምስ ኣርከብክዋ ተዛረበትኒ። መልሲ ከይሃብኩ ኣብ ከንፈራ ሰዓምክዋ። "ክትስዕመኒ ትኽእል ኢኻ ኢለካ ድየ?" "ኖ፣ ኖ፣ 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 ይቕሬታ፣ ተኸይፈ ስለ ዝኾንኩ እየ።" ስክፍ ኢለ መለስኩላ። "ኣነ ግን ኣይተሓጎስኩን" መለሰትለይ። ኣብቲ ጸጥታ ዝሰፈኖ ጸልማት መድረኽ ደጊመ ብቐስታ ሰዓምክዋ። እናዕለልና ኣብ ኣፍ ደገ መደቀሲኣ በጻሕና። "ስምዒ ጀኒ፣ ንገለ ኣዋርሕ ቴሌፎን ኣይክድውለልክን እየ።" ኣብ ምፍናው ዝተዛረብክዋ እዩ። ንውሑድ ደቓይቕ ስቕ ድሕሪ ምባል፣ "ስለምንታይ?" በለትኒ። "ምናልባት እውን ኣብ መደቀሲየይ ምስ በጻሕኩ ክድውለልኪ ይኽእል እየ" ብምባል መልሳ ከይተጸበኹ ሕቖይ ሂበያ ጉዕዞይ ጀመርኩ። "ኣታ ዓዋን ሕንቁቕ" ክትብለኒ ሰማዕክዋ። "ርኢኺ ጀኒ፣ ንስኺ እውን ከምዚ ኢኺ ትገብሪ። ካልኦት ንዓኺ ከምዚ ክገብሩኺ ግን ኣይትደልይን ኢኺ" በልክዋ። ንሓሳበይ ሰሚዓ ኣብ ገጻ ተርእዮ ስምዒት ክርእዮ በሃግኩ። ኩርዓተይ ግን ግምጥል ኢለ ክምልከታ ኣየኽኣለንን። ተመለሳ ዝብል ሓሳባተይ ኣወንዚፈ፣ ነቲ ንቕድሚት ኪድ ዝብል ሓሳባተይ ጠርኒፈ ጉዕዞይ ቀጸልኩ። ብርግጽ ፍርሒ ኣብ ውሽጠይ ጓህሪ ፈጢሩ ነይሩ። ንጀኒ ከይከስራ ስግኣት ነይሩኒ እዩ። ተግባረይ ከስተኻኽል ግን ኣይፈተንኩን። ሓሳባት እናውረድኩን እናደየብኩን ጉዕዞይ ቀጸልኩ። ብዝስምዓኒ ዝነበረ ስምዒት ርግጸኛ ክኸውን ኣይከኣልኩን። ኣብ መደቀሲየይ ምስ በጻሕኩ፣ እቲ ተጻዋታይ ኩዕሶ እግሪ ራይ ምስ ኣዕሩኽቱ ካርታ ክጻወት ጸንሓኒ። "ዋእ፣ ኬፍ ኦሊ፣ ክንደይ ጎል ኣእቲኻ?" "ሓንቲ ኣእትየ፣ ሓንቲ ድማ ሰሪሐ። ምስ ካቪለርኻ?" በለኒ። ስም ጀኒ ኣልዒሉ ምዝራቡ ኣዝዩ ኣቖጥዓኒ። ኣብ ማእከል እኩብ ሰብ ምዃኑ ድማ ሕርቃነይ ክብርኽ ዝገበረ እዩ። ነቲ ዘረባ ንምኹላፍ ድማ፣ "ጉዳይካ ኣይኮነን" ብነድሪ መለስኩሉ። "መን እያ ካቪለሪ?" ሓደ ካብ ኣዕሩኽቱ ሓተተ። ካብ ዝፈራሕክዎ ኣይወጸን። ተተቐባቢሎም ነቲ ወግዒ ኣራሰንዎ። "ጀኒ ካቪለሪ ተምሃሪት ሙዚቃ። እታ እኮ ምስቶም ጉጅለ ሙዚቃ ፒያኖ ትጻወት" መለሰሉ። "ምስ ባረት ከ እንታይ ትጻወት?" ምስ በሎ ብሓባር ሰሓቑ። ሕርቃነይ ክቆጻጸር ኣይከኣልኩን። "ባዕልኹም ትፈልጡ" ብምባል ኣብ ዓራት ተጋደምኩ። ቴሌፎነይ ብምጥዋቕ ንጀኒ ደወልኩላ። ብትሑት ደሃይ፣ "ከመይ ጀኒ?" በልክዋ። ብተግባረይ ስቅቕ ኢለ እየ ነይረ። መልሳ ምስ ሰማዕኩ፣ "ኣፍቅረኪ ኣለኹ" ዳሕዳሕኩላ። ከይመለሰትለይ ስቕ በለት። መሊሰ ፈራሕኩ። ዝነበረኒ ስምዒት ነጺሩለይ እዩ። ፍቕሪ። ንኸይከስራ ዘፍርሓኒ ፍቕሪ እዩ። ዝወሰድክዎ ስጉምቲ ንጀኒ ኣቖጢዑ ካባይ ከየርሕቓ ፈራሕኩ። ድሕሪ ደቓይቕ ንዓይ ግን ዓመታት ዝኾናኒ ብልስሉስ ደሃይ፣ "ኦሊቨር፣ ዕቡድ ኢኻ?" በለትኒ። ኣይሓረቕኩን ኣይተገረምኩን ድማ። ድሕሪ ገለ ሳምንታት ምስ ኮነ፣ ዩኒቨርሲቲ ኣብ ዘካየድዎ ግጥም መጉዳእቲ ወረደኒ። ገጸይ ብኸቢድ ክቕደድ ከሎ፣ ጀማሪ ባእሲ ተባሂለ ድማ ን7 ደቓይቕ ከም ዝቕጻዕ ተገብረ። ሓኪም ጋንታይ እናሓከመኒ እንከሎ፣ ሽቶ ከም ዝተቖጸረና ካብ ድምጺ ተዓዘብቲ ተረዳእኩ። 3 ብ3 ኮና፣ ከም ንሰዓር ፈለጥኩ። ብሰንከይ ምዃኑ ድማ ጓሂ ተሰማዓኒ። ኣብ ማእከል ህዝቢ ኣተኲሩ ዝጥምተኒ ሰብ ረኣኹ። ኣቦይ እዩ። ብቴሌፎን፣ "እቲ ኣኼባ ኣብ ግዜኡ ተዛዚሙ፣ ኣብ ትገብርዎ ግጥም ክመጽእ እየ" ኢሉኒ ነይሩ። ኣጠማምትኡ ተመልኪተ እንታይ ኮን ይሓስብ ኣሎ በልኩ። ጋንታና 6 ብ3 ክትሰዓር እንከላ፣ 12 ጋንቾ ድማ ኣብ ገጸይ ተሰፍየ። ናብ መቐየሪ ክፍሊ ኣብ ዝኸድኩሉ በረውረው ክብል ጸንሐኒ። ከዕልለኒ ፍቓደኛ ከም ዘይረክብ ተረዳእኩ። ጠንቂ ስዕረትና ናባይ ጠቕለልክዎ። ናይ ገበን ስምዒት ንመንፈሰይ ወረሮ። ንነብሰይ ካብ ምጽራፍን ምንእኣስን ሓሊፈ ዝገብሮ ጠፍኣኒ። ኣብቲ ጸልማት በይነይ ጉዕዞ ጀመርኩ። "ንዓ ዝወደይ፣ ብሓደ ንደረር።" ኣቦይ ተዳህየኒ። ርክብና ከመይ ኣለኻ ዝወደይ ብዝብል ሕቶ ጀሚሩ፣ ክገብረልካ ትደልዮ ኣለካ ድዩ ብትብል ሕቶ ከም ዝዛዘም ፍሉጥ እዩ። ብርሑቕ ንዝርእየና ኣቦን ወድን ኣይንመስልን ኢና፣ ክልተ ዝፈራርሑ ሰብ ነገር እምበር። ምስ ኣቦይ ብዘይ ዘረባ ኢና ነዕልል። "ከመይ ኣለኻ?" ጀመረ ኣቦይ። "ደሓን እየ ኣቦይ" መለስኩ። ኣብ ክንዲ ኣቦ ወይ ባባ ጎይታይ ምባል እዩ ዝቐለኒ። ንሱ እየ ለሚደ። "ገጽካ የሕመካ ኣሎ ድዩ?" ቃንዛይ ክኣምን ስለ ዘይደለኹ፣ "ኖ፣ ኖ፣ ኣየሕመንን ጎይታይ" መለስኩ። "ክትዕወቱ ይከኣልኩምን፣ ግን ኣብ ስፖርት ካብ ዓወት ጸወታ የገዳሲ" በለኒ። ተገረምኩ። ንኦሎምፒክ ክጻወት ዝተሓርየ ኣቦ ካብ ዓወት ጸወታዩ ኣገዳሲ ምባሉ ኣገረመኒ። ዝኾነ ምጉት ክፈጥር ኣይደለኹን። ተጀሚረ እውን ከእምኖ ከም ዘይክእል ርዱእ እዩ። "እወ ጎይታይ" ብምባል ምስ ብያተይ ወግዒ ጀመርኩ። "ቤት ትምህርቲ ሕጊ ተቐቢሎምኻ ዶ?" "ክሳዕ ሕጂስ ኣይተቐበሉንን ጎይታይ።" "እሞ ክዛረቦም ዶ?" ዘሰንብድ ሓሳብ ሃበኒ። "ኖ፣ ኖ፣ ኖ፣ ኣይፋልካን ጎይታይ" ቅልጥፍ ኢለ መለስኩ። "ከም ኩሎም ተምሃሮ ደብዳቤ ከእቱ ይሓይሽ" በልክዎ። ዘመዝግቦ ትምህርታዊ ዓወት ብጻዕሪ ምዃኑ ዓለም ክትፈልጠለይ ይደሊ እየ። "ሓቅኻ፣ ኣብ መወዳእታ ግን ክቕበሉኻ እዮም" በለኒ። ስለምንታይ ንነብሰይ ሓተትኩ። ዕዉትን ንፉዕን ብምዃነይ ወላስ ወዲ ኦሊቨር ባርት ብምዃነይ? መልሲ ነበረንን። "ዓቃብ ሰላም ኣሎ።" ሃንደበት ኣቦይ ንስቕታይ ሰበሮ። "ዓቃብ ሰላም ጽቡቕ ይመስለኒ። ሓቀይ ዴ?" ወሰኸለይ። ስለምንታይ ይለዓል ኣሎ ከይተረድኣኒ ምስ ኣቦይ ክሰማማዕ ጥራይ ስለ ዘለኒ፣ "እወ፣ እወ፣ ሓቅኻ ጎይታይ" ብትሑት መለስኩ። ሓቂ ንኽዛረብ ግን ብዛዕባ ዓቃብ ሰላም ኣፍልጦ ኣይነበረንን። "ኣብ ሃርቫርድ ዘለዎ ኣዕሩኽትኻ ብዛዕባ ዓቃብ ሰላም እንታይ ይብሉ?" ሓተተኒ። "ኣብ ዓለምና ህላወ ዓቃብ ሰላም ኣገዳሲ ኢሎም ይሓስቡ ዶ?" ወሰኸለይ። ብዛዕባ እዚ ርእስቲ ክዛረብ ሰሚዐ ኣይፈልጥን እየ፣ ግን ከሐጉሶ ብምባል፣ "እወ፣ እወ ጎይታይ፣ ይሓስቡ እዮም" በልክዎ። ድሕሪ ድራር ጎኒ ንጎኒ ብምዃን ጉዕዞ ጀመርና። "ክገብረልካ ትደልዮ ኣሎ ድዩ?" ሓተተኒ። "የቐኒለይ ጎይታይ፣ ዘድልየኒ የለን" መለስኩ። በቃ ከምቲ ልማድና "ከመይ ኣለኻ?" ጀሚሩ ናብ "ክገብረልካ ትደልዮ ኣሎ ድዩ?" በጺሑ። ቁጡብ ዝርርብና ዛዚምና ንፋነወሉ ሰዓት ኣኸለ። ኣቦይ ካብ ብነፋሪት ብመኪና ምኻድ መረጸ። ሰጣሕ ጎልጎል ተረኺቡ ከም ሕሱም እዩ ዘብርራ። ናይታ ምሸት ደስ ዘብል ክፋል ናብ ጀኒ ምድዋለ እዩ። ብዛዕባ እቲ ባእሲ ነገር እኳ ኣዝያ ተደሰተት። ናይ ሙዚቃ መሓዙታ ከም ዘይበኣሳ ብምንጋር፣ "ነቲ ዝሃርመካ ሃሪምካዮ ክትከውን ተስፋ ይገብር" በለትኒ። "ብርግጽ" በልክዋ። "ኣንበሳ፣ ናብቲ ጸወታ ዘይምምጻይ ይቕሬታ ግበረለይ። ምስ ያለ ኣብ ትገብርዎ ጸወታ ንሓደ ክትሃርም ተስፋ ይገብር" በለትኒ። ፍሽኽ በልኩ። ባህታ ከም ዝስምዓኒ ኣጌራትኒ። ኩሉ ናይ ገበን ስምዒተይን ሽቑረረይን ግፍፍ ኢሉ ከደለይ። ሓድሽ መንፈስ ለቢሰ ካልእ ሰብ ኮንኩ። ንጽባሒቱ ናብ ሃርቫርድ ምስ ተመለስኩ ትኺለ ናብ መደቀሲ ጀኒ ኣምራሕኩ። ብቴሌፎን ክትዛረብ ጸኒሓትኒ። "እወ፣ ናይ ግድን። ኦ ፊል፣ የፍቅረካ እየ። ፍቕረይን ስዕመተይን ተቐበል። ቻው ቻው።" ኣእዛነይ ኣይኣመንክወንን። ምስ መን እያ ትዛረብ ዘላ ኢለ ድንግርግር በለኒ። 48 ሰዓታት ተፈለያስ ዓርኪ ሒዛ ጸኒሓትኒ ኢለ ተቖጣዕኩ። ንሳ ግን ሕፍረት ኣይተሰማዓን። ነታ ዘይተጎድአት ምዕጉርተይ ብምስዓም፣ "የቐንዝወካ ኣሎ ዶ?" በለትኒ። "ዋ፣ 12 ጋንቾ እኳ እዩ ጀኒ። ካብዚ ዝኸፍእ ጌርካ ሃሪምካዮ ክትከውን ኣለካ" በለትኒ። "ኩሉ ግዜ ንመባእስተይ ካብ ናተይ ዝኸፍእ ገይረ እየ ዝሃርሞ" መለስኩላ። ናብ መኪናይ እናተጓዓዝና ነታ ድንግርግር ክትብለኒ ዝጸንሐት ጉዳይ ዘይተገደስኩ ብምምሳል፣ "ፊል ደኣ መን እዩ?" በልክዋ። "ኣቦ እዩ።" ብዙሕ ኣተኩሮ ከይገበረት መለሰትለይ። ክኣምን ኣይከኣልኩን። "እዋ፣ ነቦኺ ፊል ኢልኪ ትጽውዕዮ?" "እወ፣ ሽሙ እንድዩ። ንስኻ ነቦኻ እንታይ ኢልካ ዲኻ ትጽውዖ?" "ጎይታይ።" "እዋ፣ እሞ ብኣኻስ ኣዝዩ ይኾርዕ ይኸውን። ኣብ ፈተና ዕዉትን ዕዉት ተጻዋታይ ሆኪን ኢኻ" በለትኒ። "ወላ ሓንቲ ኣይትፈልጥን ኢኺ ጀኒ። ንሱ ንባዕሉ ኣብ ፈተናን ስፖርትን ዕዉት እዩ። ኦሎምፒክ ተጻዊቱ ይፈልጥ እዩ።" "ኦ፣ ኦ፣ ኦ፣ ፈጣሪ! እሞ ተዓዊቱ ዶ?" ብኣድናቖት ሓተተትኒ። "ኣይተዓወተን።" መልሰይ ድሕሪ ምስማዓ ስቕ በለት። ስለምንታይ ኢኻ ግን ትጸልኦ? ሃንደበታዊ ሕቶ ወርወረትለይ። ኣነ ኦሊቨር ባረት እየ። ኩሉ ስድራ ባረት ድማ ዓወት እዩ። ስለዚ ኣነ ናይ ግድን ኣብ ኩሉ ዕዉት ክኸውን እዮም ዝደልዩኒ። እዚ ኸኣ ኣዝዩ እዩ ዘጽልኣኒ። መልሰይ ገሪምዋ ክርትም ኢላ ሰሓቐት። ብዛዕባ ምስ ኣቦይ ዝርርብ ዘይነበሮ ድራር ኣዕለልክዋ። ክርድኣ ኣይከኣለን። ኣቦይ ቢዚ እዩ ክትብለኒ ጸኒሕካ። ግን ግዜ ረኺቡስ ናይ ወዲ ጸወታ ክዕዘብ ናብ ኮነል መጺኡ። ብዛዕባኡ ሕማቕ ክትዛረብ ቁኑዕ ኣይኮነን። እዚ ኩሉ ጉዕዞ ዝገበሮ ስለ ዘፍቅረካ እዩ። ኦሊቨር፣ ንስኻ ግን ኣይተረዳእካን በለትኒ። ኦፋ፣ ረስዕዮ ጀኒ በልክዋ። ንሳ ግን ምስ ኣቦኻ ጸገም ዘለካ ምዃኑ የሐጉሰኒ። ድንግርግር በለኒ። ድንጉር ኣጣምታይ ሪኣ። እዚ ማለት ንስኻ ሙሉእ ኣይኮንካን ወሰኸትለይ። እዋ፣ ስለዚ ንስኺ ምልእቲ ኢኺ በልክዋ። ኣይኮንኩን ሕንቁቐይ፣ ምልእቲ ስለ ዘይኮንኩ እየ ድማ ምሳኻ ዝወፅእ ዘለኹ በለትኒ። ኣብ ውሽጢ ሰለስተ ሰሙን ኪኖ ኢድ ምትሓዝ ሓሊፍካ ምስ ዓምን ወላ ሓንቲ ርክብ ኣይፈጸምናን። እዚ ምስ ሕሉፈይ ኣረኣኢኻ ዘገርም እዩ። ንዓራት ቅልጡፍ እየ ነይረ። ጀኒ ግን ፍልይቲ እያ። ንዓኣ ዘለኒ ስምዒት ካብቲ ዝሓለፈ ዝተፈለየ እዩ። ከም ወዲቓ እትስበረኒ እንቋቑሖ ብኽንክን እየ ዝሕዛ። ብዙሕ ግዜ ኣብ መደቀሲ ክፍለይ ብሓባር ኣጽኒዕና ኢና። ምክብባር ዝመልኦ መጽናዕቲ። ሓንቲ ሰንበት ድሕሪ ቀትሪ ኣብ ገዛይ እናጽናዕና ከለና ግን፣ "ኦሊቨር፣ ዝኾነ ዕዮ ተዘይሰሪሕካ ፈተና ክትተርፍ ኢኻ።" ሃንደበት ጀኒ ተዛረበትኒ። "ይሰርሕ እንድየ ዘለኹ" መለስኩላ። "ኣበይ ክትሰርሕ? ምስ ሰለፈይ ተሃኒንካ?" ቀልጢፍ ኢላ መለሰትለይ። "ብዘይ እሞ ኣብ ሓንቲ ቻፕተር ሓንሳብ እየ ዝርኢ ዘለኹ።" ፍሽኽ እናበልኩ መለስኩላ። "ሰሚዕኪ ጀኒ፣ ፍቕሪ እኳ ዕብድብድ ይብልኒ" በልክዋ። መጽሓፍ ዓጺፋ ጥምጥም ኣበለትኒ። ብድሕሪ እዚ እንትርፎ ሓይሊ ዘለዎ ትንፋስ ካልእ ኣይተሰምዐን። ብመንፈስን ብስጋን ሓደ ኣካል ኮና። ኣካላታ ከም ሓያል ዳህሳሲ ካብ ላዕሊ ንታሕቲ ደራረዝክዎ። "ከም ዘፍቅረካ ትፈልጥ ዶ?" በለትኒ። ክሳዳ እናሰዓምኩ፣ "ኣይፈልጥን" በልክዋ። "በል ፍለጥ፣ ኣዝየ እየ ዘፍቅረካ።" ናብ ካልእ ዓለም ዝገዓዝኩ መሰለኒ። ራይ ኣብ ገዛ ብዘይምንባሩ መረቕክዎ። ሓንቲ ሰንበት ድሕሪ ቀትሪ ኣብ ገዛይ እናጽናዕና እንከለና ግን፣ "ኦሊቨር፣ ዝኾነ ዕዮ ተዘይሰሪሕካ ፈተና ክትተርፍ ኢኻ።" ሃንደበት ጀኒ ተዛረበትኒ። "ዋ፣ ይሰርሕ እንድየ ዘለኹ" መለስኩላ። "ዋ፣ ኣበይ ክትሰርሕ? ምስ ሰለፈይ ተሃኒንካ?" ቅልጥፍ ኢላ መለሰትለይ። "ዘይ እሞ ኣብ ሓንቲ ቻፕተር ሓንሳብ እየ ዝርኢ ዘለኹ።" ፍሽኽ እናበልኩ መለስኩላ። "ሰሚዕኪ ጀኒ፣ ፍቕርኺ እኳ ዕብድብድ ይብልኒ" በልክዋ። መጽሓፍ ዓጺፋ ጥምጥም ኣበለትኒ። ብድሕሪ እዚ እንትርፎ ሓይሊ ዘለዎ ትንፋስና ካልእ ኣይተሰምዐን። ብመንፈስን ብስጋን ሓደ ኣካል ኮና። ኣካላታ ከም ሓያል ዳህሳሲ ካብ ላዕሊ ንታሕቲ ደራረዝክዎ። "ከም ዘፍቅረካ ትፈልጥ ዶ?" በለትኒ። ክሳዳ እናሰዓምኩ፣ "ኣይፈልጥን" በልክዋ። "በል ፍለጥ፣ ኣዝየ እየ ዘፍቅረካ።" ናብ ካልእ ዓለም ዝገዓዝኩ መሰለኒ። ራይ ኣብ ገዛ ብዘይምንባሩ መረቕክዎ። ምስይ ምስ በለ ጀኒ ምስ ጉጅለኣ ትጻወቶ ሙዚቃ ንኽዕዘብ ከድኩ። ጀኒ ጸወታ ፒያኖ ዛዚማ ናባይ መጸት። "ኣደናቒ፣ ደስ ዝብል ምርኢት" በልክዋ። "ሕንቁቐይ፣ ብዛዕባ ሙዚቃ እንታይ ትፈልጥ?" "ምዃን ደሓን ተጻዊተ እየ፣ ግን ኣደናቒ ኣይኮነን።" ኣብ ደረተይ ተጠምጢማ ኣወጋዓትኒ። "ሙዚቃ ምጽዋት ኣይክተቋርጽን ኢኺ" ሕቶን ርእይቶን ዝመስል ሓሳብ ሃብክዋ። እዋ፣ ንምንታይ የቋርጽ? ትምህርተይ ምስ ናዲኣ ቦይል ኣንገር ክቕጽል እየ። ደስተኣ ከይከወለት ተዛረበት። መን እያ እዚኣ ኸ? ድንግርግር ብዝብል ስምዒት ሓተትክዋ። ዋ፣ ናዲኣ ኣይትፈልጣን? ተገረመት። ኣብ ፓሪስ ትርከብ ፍልጥቲ ሙዚቀኛ እያ። ስኮላር ተዓዊተ ኣለኹም። ደስ ዘብል እዩ። ሙሉእ ገጻ ናብ ስኒ ዝተቐየረት መሰለ። ጀኒፈር፣ ፓሪስ ክትከዲ ኢኺ? ስምብድ ኢለ ሓተትክዋ። ጀኒ ኣእጋራ እናጠመተት፣ ኦሊቨር፣ ኣነ ኤውሮጳ ርእየ ኣይፈልጥን እየ። ምኻድ ድማ ደስ እዩ ዝብለኒ። ኣብ መንጎና ኸኣ ዝኾነ የለን። ዩኒቨርሲቲ ዛዚምና ንስኻ መንገድኻ ትገብር፣ ኣነ እውን ከምኡ በለትኒ። እስከ ሓንሳእ እንታይ ትዛረቢ ኣለኺ? ድንግርግር በለኒ፣ ዓይኒ ዓይነይ እናጠመተት። ኦሊ፣ ንስኻ ሕንቁቕ ሃብታም ኢኻ። ኣቦኻ ባንኪ ይውንን፣ ኣቦይ ድማ ሰንካታይ ሕብስቲ ማለት ሓባዛይ። ስለዚ ኣነ ወላ ሓንቲ ኣይኮንኩን በለትኒ። እዚ እንታይ ጸገም ኣለዎ? ብሓንሳብ ኣለና፣ ሕጉሳት ኢና ድማ በልክዋ። ኦሊ፣ ዓዋን ኣይትኹን። ብሓንሳብ ተማሂርና፣ ተዘናጊዕና፣ ድሕሪ ኩሉ ድማ ነናብ ዝግብኣና ንኸይድ ወሰኸት። በጃኺ ጀኒ፣ ኣይትግደፍኒ ተማሕጸንክዋ። ስኮላርሺፐይ ከ? ፓሪስ ከ? እሞ መርዓና ኸ? ኮለፍክዋ። ዋ፣ መን ኢሉ? ኣብ ገጻ ኣግርሞት እናተንጸባረቐ ተዛረበት። ኣነ ስለ ዘፍቅረኪ ጀኒ። ብድሕሪ እዚ ዝተዛረበ የለን። ጎኒ ጎኒ እቲ ወሓዚ ብስቕታ ጉዕዞና ቀጸልና። ኣብ ዝሰዓበት ሰንበት ተተሓሒዝና ናብ ስድራ ቤተይ ከድና። ኣነ እኳ ንቡር እዩ ተበልኩ፣ ጀኒ ግን ብጽባቐ ገዛና ኣዝያ ተደነቐት። ደጋጊማ ኣቤት ክጽብቕ ትብል ነበረት። ናይ ነዊሕ ዓመት ሰራሕተኛና ዝኾነት ፍሎረንስ ወለደይ ኣብ ቤት ንባብ ይጽበዩና ከም ዘለዉ ብምሕባር ንኽንኣቱ ዓደመትና። ዝተንጠልጠለ ኣሳእል ባረትን ብሩርን ወርቅን ዋናጩ ምስ ተመልከተት፣ እዋ፣ ናይ ብሓቂ ወርቅን ብሩርን ይመስሉ። ኣብ ዓድና ዘሎ ናይ ስፖርት ትካላት ከምዚ ዓይነት ዋናጩ ኣይስልሙን እዮም በለትኒ። ዋ፣ ናይ ብሓቂ ብሩርን ወርቅን እዮም በልክዋ። ኦ ፈጣሪ፣ ናትካ ድዮም? ብኣድናቖት ሓተተትኒ። ኖ፣ ኖ፣ ናይ ኣቦይ እዮም። ዋ፣ ናትካ ኸ ኣለካ ዶ? ቅልጥፍ ኢላ ሓተተት። ኣለውኒ፣ ኣብ ትሕቲ ዓራተይ እየ ዘቐምጦም በልክዋ። ክንምለስ ከለና ክንሪኦም ኢና በለትኒ። መልሲ ከይሃብክዋ ኣደይ ክትድሀ ሰማዕክዋ። ናብቲ ዘለውዎ ቦታ ብምኻድ ምስ ስድራይ ንጀኒ ኣላለኽዋ። መኣዲ ምስ ተቐረበ ኣደይ ዕላል ክትከፍት ደለየት። ስድራኺ ካብ ክራንስቶም እዮም መጺኦም፣ ሓቀይ ድየ? ንጀኒፈር ሓተተታ። እወ፣ ዳርጋ ኩሎም፣ ኣደይ ግን ካብቲ ናይ መወዳእታ ወሓዚ እያ መለሰትላ። ስድራና ኣብኡ ፋብሪካ ኣለዎም። ኣቦይ ኣብ መንጎ ተዳህየ። ኣደይ ብዛዕባ ፋብሪካ ዝተጀመረ ዕላል ንምኹላፍ፣ እሞ ቡን ዶ ንስተ? ብምባል መሪሓትና ወጸት። ቡን ሒዝና ኮፍ ምስ በልና ባዕለይ ዕጹው ወግዒ ከፈትኩ። ጀኒፈር፣ እስከ ብዛዕባ ዓቃብ ሰላም እንታይ ትፈልጢ? ክብል ሓተትክዋ። ብሕቶይ ተገሪማ ጠመተትኒ። ነጊርካዮም ዲኻ? ኣደይ ነቦይ ሓተተቶ። ሕተቱኒ፣ ሕተቱኒ ብዘስምዕ ቃና። ግዚኡ ኣይኮነን ዝወደይ በለኒ ኣቦይ ባህ ንኽብሎ ብምባል። እንታይ እዩ ጎይታይ? በልክዎ። እወ፣ ብዙሕ ኣገዳሲ ኣይኮነን ዝወደይ በለኒ። ከመይ ኢልካ ከምኡ ትብል? ኮለፈቶ ኣደይ። ቀጺላ ድማ፣ ኣቦኻ ሓለቓ ዓቃብ ሰላም ክኸውን እዩ በለትኒ። ዝያዳይ ግን ጀኒፈር ተገረመትን ተሓጎሰትን። ሓጎሳ ድማ ብኹርዓት ገለጸት። ጀኒ፣ ፕሬዚደንት ኣሜሪካ እኮ ኣይኮነን ክኸውን። ኩነታታ ተዓዚበ ጉዕዞና ናብ ሃርቫርድ ኣብ ጀመርናሉ ተዛረብክዋ። ዋ፣ ክሳዕ ሕጂ በቦኻ ሕጉስ ኣይኮንካን በለትኒ። ዋ፣ ምሽ ጽቡቕ ኢለዮ። እቲ ርእሲ ክዕጾ ብምብሃግ ዘውጸኽወን ቃላት እየን። ነቦኻ ማዕረ ክንደይ ትጎድኦ ከም ዘለኻ ትፈልጥ ዶ? ሓተተትኒ። እዚ ዘይከውን እዩ። ንኦሊቨር ባረት ክትጎድኦ ዘይከኣል እዩ። መለስኩላ። ኣይትጋገ፣ ብፍላይ ምሳይ ክትምርዖ ምውሳንካ ኣዝዩ ክቆጥዖም እዩ። በለትኒ። ዘረብኣ ገረመኒ። ዝሓለፈ እዋን እውን ምስ ኣቦይ ብዛዕባ ጀኒፈር ኣብ ዘዕለልናሉ ትሕቲ 21 ዓመት ብምዃነይ ኣብ ዓይኒ ሕጊ ከም ትሕቲ ዕድመ ከም ዝቑጸር ብምሕባር ኣቖጢዕኒ ነይሩ እዩ። ዝያዳ ዘቖጥዓኒ ግን ንጀኒፈር ምስ ዝምርዖ ዝህበኒ ነገር ከም ዘየለ ምሕባሩ እዩ። ሓሳብ ኣቦይ ባዕላ ምድጋማ ድማ እዩ ከም ዝድንጽወኒ ዝገበረ። ብዘይ ዕጸይ ምጺ ምስ ኣቦ ጀኒ ክራኸብ ወሰንኩ። ካብ ስመይ ተበጊሱ ሃብታም ከይሓስበኒ ብምባል ደጋጊመ ወላ ሓንቲ ዘይብለይ ድኻ ምዃነይ ክትሕብሮ ንጀኒ ተማሕጺነያ እየ። ሓንቲ ሰንበት ናይ ወርሒ ግንቦት ናብ ቤት ኣቶ ካቪለሪ በጻሕና። ልዳት ቤት ኣርሑ ምስ ኣበለልና፣ "ከመይ ኣለኻ ጎይታይ?" በልክዎ። "ፊሌ" መለሰለይ። ኣቶ ካቪላሪ ናብ ጓሉ ጠመተ። ተሓቋቐፉ፣ ወጨጩ፣ ተሰዓዓሙ። ጋን ተሰራሕኩ። ፍቕሪ ኣቦን ጓልን ዓባስ ቀየረኒ። ክንደይ ሕብስቲ ከም ዝበላዕኩ እኳ ኣይተረድኣንን። "ደሓን ዶ?" ኣቶ ካቪለሪ ንዓይ ዝሕውስ ዘረባ ደርበየ። "ደሓን ምዃኑ ደኣ ነጊረካ እንዴ?" መለሰትሉ ጀኒ። "ባዕለይ ክግምግሞ እየ። ኦሊቨር!" ጸዋዓኒ። "ኣቤት ጎይታይ!" "ሽግር የብሉን፣ ፊል ኢልካ ጸዋዕኒ" ብምባል ናብ ዓሚቕ ዘረባ ኣሰጋገረኒ። "ነቦኻ ብቴሌፎን ክዛረቦ ዶ? ፍቕሪ ኣቦ ኣገዳሲ እዩ" በለኒ። "ኣብ ገዛና ግን ብዙሕ ኣገዳስነት የብሉን" መለስክሉ። "ድሕሪ ቁሩብ ግዜ ነቦኻ ክበርሃሉ እዩ። ብፍላይ ግዜ ናይ ቤተ ክርስቲያን ምስ ኣኸለ።" "ፊል!" ኮለፈቶ ጀኒ ወሲኻ። "መርዓና ኣብ ቤተ ክርስቲያን ኣይኮነን ክፍጸም" በለቶ። ብምግራም ተመልከታ። ዘረባኣ ከም ዘየሐጎሶ ኣብ ገጹ ይንበብ ነበረ። "እዞም ደቀይ፣ ምርጫኹም እንተኾይኑ ብኣይ ወገን ጸገም የብሉን" ብትብዓት ተዛረበ። ንጽባሒቱ ንግሆ ናብ ሓላፊ ሕጊ ናይ ሃርቫርድ ዩኒቨርሲቲ ከድኩ። ዘለኒ ትብዓት ኣኻኺበ፣ "ንዓመታ ምምሃር ዘኽእለኒ ስኮላርሺፕ እየ ደልየ" በልክዎ። "ስኮላርሺፕ? ኣይተረድኣንን። ኣቦኻ?" ብምግራም ዝዛረቦ ጠፍኦም። "ኣቦይ ዝገብረለይ የብሉን። ስለ ዘይተሰማማዕና ከም ዘይሕግዘኒ ሓቢሩኒ እዩ" በልክዎ። እቲ ሓላፊ መነጸሩ ብምውጻእ ተመልከተኒ። መሊሱ እውን መነጸሩ ወደያ። ኩሉ ኩነታቱ ብሓሳበይ ከም ዝተገረመን ዝዛረቦ ከም ዝጠፍኦን ዘረድእ እዩ ነይሩ። "ዝመጽእ ዘሎ ክረምቲ ቃል ኪዳን ክኣስር እየ። ክረምቲ ክልቴና ክንሰርሕ ኢና። ጀኒ ንዓይ ክትድግፍ ክትመሃር እያ። ግን ንናይ ሕጊ ትምህርተይ ንክቕጽል እኹል ኣይኮነን" በልክዎ። ድሕሪ ንደቓይቕ ምሕሳብ፣ "ኦሊቨር፣ ስኮላርሺፕ ንድኻታት እዩ ዝፍቀድ። ደሓን እንተበልና እውን ንምሕታት ደንጒኻ ኢኻ። ኣብ ናይ ስድራ ጉዳይ ኢደይ ከእቱ ዝደሊ እኳ እንተዘይኮንኩ፣ ግን ምስ ኣቦኻ ደጋጊምካ ተትዘራረበሉ ምሓሸ።" "ብፍጹም ኣይዛረበሉን እየ" ብቁጥዐ መለስኩሉ። "ነቦይ ገንዘብ ኢለ ይምለሶን እየ።" ሓሳበይ ኣነጸርኩ። ሓድሽ ኣተሓሳስባ፣ ሓድሽ ህይወት ሒዘ ምጓዓዝ ጀመርኩ። ሓድሽ ኣብ መጀመርታ ዘፍርሕ ምዃኑ ንምስክር ይበቅዐ። ፈታኒ መድረኽ ንህይወት ኣብ ክንዲ ንቕድሚት ንድሕሪት ክትምለስ ዝድርኽ ፈተነ እዩ። ግን ብርግጽ ክነብሮ ወሲነ እየ። ኣብዛ ሓድሽ ህይወት ናይ ዘለኣለም መጓዕዝቲ ክትኮነኒ ዝሓረኽዋ ጀኒ ኣብ ጎነይ ብምህላዋ ነቲ ፈተነ ዘፍኩሰለይ ክውንነት እዩ። ናብ ካልእ ሓድሽ መድረኽ ሙሉእ ብሙሉእ እንኣትወሉ ግዜ በጺሐ። ጀኒ ክትምረቕ እንከላ ኩሎም መቕርባ ካብ ክራንስቶን መጹ። ሕማቕ ከይስምዖም ብምባል ብዛዕባ መርዓና ቃል ኣየውጻእናን። ኣነ እውን ኣብታ ዝሰዓበት መዓልቲ ተመረቕኩ። ናይ መመረቕታይ ናይ ዕድመ ወረቐት ንጀኒን ፊልን ስለ ዝሃብክዎም ህላወ ኣቦይ ርግጸኛ ኣይነበርኩን። ግን ናይ ቀደም ፍላጢ ሃርቫርድ ብምዃኑ ምስቶም ከበርቴ ኮፍ ኢሉ ከም ዘሎ ገመትኩ። "እንኳዕ ሓጎሰካ" ክብለኒ መጸን። ኣነ እውን ክመጽእ ኣይተጸበኽዎን። ምስ ኣቦይ ኣብ ኣንጻር መንገዲ ምቋምና በርሃው ኢሉ ተራእየኒ። ኩሉ እንትናይ ጀኒ ስለ ዝገዝኣቶ ኣቦይ ካባይ ምርሓቑ ግዲ ገበርኩሉን። ፍቕሪ ሳዕሪ ምዃኑ ከርእዮ ነቐልኩ። ልዕሊ ኩሉ ድማ ብነብሰይ ቆይመ ክሓድር ከም ዝኽእል ከእምኖ ቆሪፀ ተበገስኩ። መርዓና ኣብታ ዝሰዓበት ሰንበት ይውዒሉ። ደስ ተብል ሰንበት። እዛ ሰንበት ካብ ኩለን ዝሓለፋን ዝመፃን ሰንበት ዝተፈለየት እያ። ፊልን ዓርከይ ራይስ ትሮንቶን ኣሰኒዮምና ነይሮም። ብዛዕባ ፍቕርና ኣነን ጀኒን ኣዋጋዕና። ክሳብ ዕለተ ሞትና ብሓደ ከም እንኸውን ቃል ተኣታትና። እታ ራይስ ዘቐበለኒ ካትም ኣብ ኢድ ጀኒ ኣጥበቕክዋ። በቃ ኣነን ጀንን ሰብኣይን ሰበይትን ኮንና። መዓልትን ለይትን በዓል ከይበልና ን3 ዓመታት ስራሕ ተተሓሒዝናዮ። ተሪር ስራሕ ድኻም እኳ እንተገዛእና ኣብ ሕድሕድና ምትሕልላይን ምክብባርን ኣየቋርጽናን። ፍቕርን ሓጎስን ዝመልኦ ናብራ እዩ ነይሩና። ኣብ መንጎ ኣድካምን ሃለኽለኽን ዝመልኦ እዋን ክረምቲ ሕልፍ ምስ በለ ኣብ ጥቓ ዩኒቨርሲቲ ሓደ ቤት ረኸብና። ብርግጽ ክቡር እዩ፣ ግን ኣማራጺ ነበረናን ክንሰፍሮ ስለ ዝተሰማማዕና። ኣብ ኣፍ ደገ እቲ ሓድሽ ቤትና ምስ በጻሕና፣ "ሕንቁቐይ፣ በዓል ቤት ኢኻ ምሽ?" ሃንደበት ጀኒ ሕቶ ወርወረትለይ። "በዓል ቤትክን ፈረቓን?" መለስኩላ። "እሞ ብተግባር ኣርእየኒ።" ኦ ፈጣሪ፣ ምስ ነብሰይን ፈጣርን ተማጎትኩ። 24 ዝደርቡ ቤት ተሰኪምያ ክኸይድ ዘይሕሰብ እዩ። ግን ከምቲ ወግዑ ፈለማ መርዕዋት ንሓድሽ ቤቶም ክኣትዉ እንከለዉ ዝገብርዎ ናብቲ ናይ ፈለማ ቤትና ተሰኪምያ ክኣቱ ኣለኒ። ስፍስፍ ኣቢለ ሓቆፍክዋ። "ኣንቲ እንታይ ዝበልዎ ክብደት እዩ?" ትንፋሰይ እናተቆራረጸ ሓተትክዋ። "ምናልባት ናይ ቆልዓ ኸይከውን?" ብፍሽኽታ ባዒላ መለሰትለይ። "ፈጣሪ፣ ሓቂ ዲኺ?" ኣብ መንጎ ሓጎስን ፍርሕን ተቐርቂራ ሓተትክዋ። "መስለኒ" ግዲ ኸይገበረት መለሰትለይ። ብድሕሪ እዚ ነዚ ጉዳይ ኣየልዓልናዮን። ናብራ ይፈታተነና እኳ እንተነበረ ብዛዕባ ገንዘብ ግን ተጨኒቕና ኣይንፈልጥን። ዕድመ ንስምባረት ተለቂሕና ክንግልገል ኣይንሽገርን ነርና። ጀኒ ወሓለ ሰራሒት ስፓጌቲ እያ። ብዝተፈላለየ ቅዲ ትኽሽን ነበረት። ኣነ እውን ስፓጌቲ ምብላዕ ለሚደዮ እየ። ጀኒ እናመሃረት ኣነ ካብ ትምህርቲ ወጻኢ ብዝሰርሖም ስራሓት ገንዘብ ነተኣኻኸሎ። ናብራና ብዙሕ ተለዊጡ እዩ። ጀኒ ሙሉእ መዓልቲ ምሂራ ብድኻም ተሰኒፋ ናብ ቤት ትመጽእ። ድራር ክትሰርሕ ድማ ከልበትበት ትብል። ሙዚቃ ምምሃር ተረሲዑ እዩ። ሬስቶራንት ኸድካ ምብላዕ፣ ምስታይ፣ ሲነማ ምእታው፣ ሓደሽቲ ዕሩኽን ቤተሰብን ምብጻሕ ዘይሕሰብ እዩ። ደጊመ ከረጋግጾ ዝደሊ ግን ፍቕርና መሊሱ እዩ ዓንቢቡ። ካብ ዕለታት ሓደ መዓልቲ ሓንቲ ዕድመ ናብ ቤትና መጸት። ኣብ 60 ዓመት ዕለተ ልደት ናይ ኣቦይ ክንሳተፍ ትጽውዐ ነይራ። ግርም፣ ኣብ መንጎ መጽናዕቲ ከለኹ ጀኒ ተዳህየት። ኣብ ፈለማ ኣይሰማዕክዋን፣ ምስ ደገመት ቅንዕ ኢለ ጠመትክዋ። "ኦሊ፣ ክረኽበካ ይደሊ ኣሎ" በለትኒ። "ንሱ ይኮነን፣ ኣደያ ሰዲዳቶ። ሕጂ ግን የጽንዕ ስለ ዘለኹ ግደፍኒ" በልክዋ። "ኣታ 60 ዓመት እኳ እዩ። ንህይወትካ ሙሉእ ዘጣዕሰካ ውሳኔ ትሃብ። ሓሳብካ ምስ ቀየርካ ዘይክትረኽቦ ትኽእል ኢኻ።" "ኣነ ኣይግድሰንን እዩ። ሕጂ መጽናዕቲ ክገብር ግደፍኒ።" ዘረባ ኩልፍ ኣቢለ መለስኩላ። "ሓንቲ መዓልቲ ምስ ወድና ኦሊቨር ከምዚ ከጋጥመካ ከሎ ክትዝክረኒ ኢኻ።" "ስምዒ፣ ስምዒ፣ ንወድና ኦሊቨር ኣይክነውፅኣሉን ኢና።" ብቁጣዕ ኮለፍክዋ። "ደስ እንተኢሉካ ወላ ቦ ዝበሎ እንተኾነ ብኣኻ ኣይክሕጎስን እዩ። ንስኻ ናይ ሃርቫርድ ዕዉት ስፖርተኛ ምንባርካ ክፈልጥ እዩ። ንሱ ኮሌጅ ክኣቱ ከሎ ንስኻ ስሙይ ክኢላ ሕጊ ክትከውን ኢኻ። ሕሰብ ቦባ" በለትኒ። ቀጺላ ድማ፣ "ከምቲ ንስኻ ንቦዝ ጌርካ ተፍቅሮ ኣባኻ እውን የፍቅረካ እዩ። እንዳ ባረት ኩርዓት ኢኹም። ኩርዓትኩም ኢና ንሓድሕድኩም ክትጻልኡ ዝገብረኩም ዘሎ። ብዝኾነ ብዛዕባ እዚ ዕድመ እንታይ ንግበር?" ብዛዕባ ስድራና ዝጀመረቶ ሓሳብ ከይዛዘመቶ ናብቲ ዝተላእኸልና ዕድመ ሰገረት። "ከብዚ ነጸግናዮ ትሕብር ግርምቲ ደብዳቤ ጸሓፍሎም።" ግዲ ኸይገበርኩ መለስኩላ። "ኦሊቨር፣ ከምኡ ብምግባር ነቦኻ ክጎድኦ ይደልን እየ። ቁጥሪ ቴሌፎኖም ሃበኒ። ሕርቃና ኣብ ገጻ ይንበብ ነይሩ እዩ። ኣነ ግን ልበይ ከለስልስ ኣይመረጽኩን። ቁጽሪ ቴሌፎን ብምሃብ ናብቲ ዝጀመርክዎ ናይ ሕጊ መጽሓፍ ምንባበይ ቀጸልኩ። ኣብ ቴሌፎን ንእትገብሮ ዝርርብ ንኸይሰምዓ ወሰንኩ። ግን እንታይ ክገብር? ኣብ ሓደ ክፍሊ ኢና ነይርና። ድሕሪ ገለ ደቓይቕ ሓደ ሓሳብ ናብ ኣእምሮይ መጸ። ኣይፋል ኣይንመጽን ኢና ንምባል ክንደይ ደቂቕ ድዩ ዝወስድ ዝብል ሓሳብ ንኣእምሮይ ዓብልሎ። ሃንደበት ጀኒ ተዳህየትኒ። ነቲ ናይ ቴሌፎን መዛረቢ ብኢዳ ዓቢሳቶ ከም ዝነበረት ተመልከትክዋ። ትብሎ ክሰምዕ ኣተኲረ ጠመትክዋ። ኦሊ፣ ኣይፋል ድዩ ክብሎም ዘለኒ? ኣይፋል ምባል ከም ዝሓርበታ ዋላ እኳ እንተተረዳእኩ፣ ተዘራሪብና ዝወዳእናዮ ጉዳይ ናባይ ምውርዋራ ኣቖጥዓኒ። እወ፣ ኣይንመጽእን ኢና በልዮም። ቁጥዕ ኢለ መለስኩላ። ይቕሬታ ግበሩለይ። ብመስመር ቴሌፎን ተዛረበት። ደጊማ ናይ ቴሌፎን መዛረቢ ብኢዳ ብምዕባስ፣ ኦሊ ኣይተሓጎሰን። ኣቦኻ እናደመየ ስቕ ክትብል? ደንጎላ ኣይደምን እዩ ጀኒ። ንሱ እሞ ፍቕሪ ዘለዎ ኢጣልያዊ ኣቦ ኣይኮነን። በልክዋ። ብፍጹም ኣይክትዛረቦን ኢኻ። ዋ፣ ዕብድቲ ዲኺ? ባዕልኺ ተዛረብዮ። ካብ ቁጥዐ ከይዘሓልኩ ተዛረብክዋ። ንብዓት ከይስዕራ እናተጋደለት ቴሌፎን ናባይ ኣቕረበታ። ብፍጹም ኣይዛረቦን እየ። ንሕጂ ጥራይ ዘይኮነ ንኹሉ ግዜ። በልክዋ። ዓጊታቶ ዝጸንሐት ንብዓት ፈርሻሓቶ። ንብዓታ ኩልፍ ኣቢላ፣ ንዓይ ክትብል ደጊመ ዝኾነ ኣይሓተካን እየ። እዚኣ ጥራይ ግበረለይ። በለትኒ። ጀኒ ክትርድኣኒ ብዘይምኽኣላ ተገረምኩ። ብዘይ ሕጉስ መንፈስ ናይ ኣይፋል ርእሰይ ነቕነቕኩላ። ንስኻ ልቢ ይብልካን? ብምባል ናብ ቴሌፎን ተመሊሳ፣ ኣቶ ባረት፣ ኦሊቨር ክትፈልጠሉ ዝደልዮ ነገር ኣሎ። ብንብዓት ተኾላለፈት። ምዝራብ ከቢድዋ ነይሩ። ኦሊቨር የፍቅረኩም እዩ። ብምባል ቴሌፎን ዓጸወታ። ስለምንታይ ከም ዝገበርክዎ ኣይተረድኣንን። ናብ ዕቡድ ተቐየርኩ። ቴሌፎን ኣልዒለ ወርወርክዋ። ጀኒ፣ ጀኒ፣ እንታይ እየ ገይረኪ? ካብ ህይወተይ ዘይትወጽለይ? በልክዋ ብነድሪ። ስጋ ከም ዝሸተተ ከልቢ ተናወጽኩ። ዓቕለይ ኣጽቢበ። ኣብ ቤተይ ነውነጀው በልኩ። ነብሰይ ከረጋግእ ትንፋሰይ ሰሓብኩ። ፈጣሪ፣ እንታይ ክገብር ጸኒሐ? ድሕሪ ገለ ናይ ዕብደት ደቓይቕ ዘውጻእክዎ ቃላት እየን። ጀኒ ክምልከታ ቆሊሕ በልኩ። ናበይ ከም ዝተሰወረት ኣይጸንሓትንን። ተዘዋዊረ ተመልከትክዋ። ህልውናኣ ሽታ ማይ ኮነኒ። ንኸደልያ በሪረ ወጻእኩ። ኣብ ቤት ንባብ፣ ሕጊ፣ ራድክሊፍ በብሓደ እናኣተኹ ደለኽዋ። ኣብ ክፍሊ ሙዚቃ ድምጺ ሰማዕኩ። ጀኒ ብምባል ደፊኣ ኣተኹ። ዘይከም ትጽቢተይ ሓንቲ ገዛፍ ጓል ፒያኖ ክትጻወት ጸንሓትኒ። ገዘፍቲ ኣዒንታ ኣጎልሒጣ ጠመተትኒ። ርእሰይ ደፊኤ ንግዳም ወጻኹ። ፈጣሪ፣ ናበይ ኣቢላ? ንክሪስቶን ዶ ኸይዳ? ላዓት ቴሌፎን ኣልዒለ ናብ ፊል ደወልኩ። ሄሎ፣ በለኒ ብብዕጉግ ድምጺ። ስክፍታ ተሰምዓኒ። ደሓን ዲኻ? ጀኒ ተጸሊእዋ ድዩ? ፈጣሪ፣ ምስኡ እውን የላን። ደሓን እያ ፊል፣ ሰላም ክብለካ እየ ደዊለ። በልክዎ። ክሪስቶን ርሑቕ ኣይኮነን። ካብ ትድውለለይ ምምጻእ ምሓሸካ። ሰንበት ድሕሪ ቀትሪ ምጻእ። በለኒ። እወ፣ ሓቅኻ ኣለኻ። ሓንቲ ሰንበትሲ ክመጽእ እየ። ሓንቲ ሰንበት ኣይትበለኒ። ጽባሕ ሰንበት ምጻእ። ሰንበት ክመጽእ ተሰማሚዐ ቴሌፎን ዓጸኽዋ። ጀኒ ናበይ ኣበለት ተዋጠርኩ። ዝገብሮ ጠፍኣኒ። ናብ ቤተይ ድማ ተመለስኩ። ዝረኣኽዎ ክኣምን ኣይከኣልኩን። ምስ ንብዓት ተሓኒቐ ተጋደልኩ። መፍትሐይ ረሲዐዮ ኸይደ። ኣብ መሳልል ቤትና ዝጸንሓትኒ ጀኒ ተዛረበትኒ። ከም ዝጎዳእክዋ ተረድኣኒ። ጀኒ፣ ይቕሬታ፣ ግን ስቕ በል። ኮለፈትኒ። ፍቕሪ ማለት ቂም ምትሓዝ ኣይኮነን። ይቕረ ምባል ኣየድልየካን እዩ። ብዘይ ዘረባ ተሓቋቒፍና ናብ ቤትና ኣተና። ብናይ ፍቕሪ ዓይኒ ክትጥምተኒ ተመልከትክዋ። ካብ ክልቴና ሓደ እኳ ቃል ዘስተንፈሰ ኣይነበረን። ብዘይ ድምጺ ተረዳዲእና ኢና። ግዜ ሓሊፉ፣ ምሉእ ናብራና እትቕይር ደብዳቤ ካብ ሃርቫርድ መጻትኒ። ሳልሳይ ደረጃ ከም ዝሓዝኩ እተርኢ ደብዳቤ። ብዙሓት ወገናት ምስኦም ክሰርሕ በሃጉ። ሕሰብዎ፣ ግኑን ስም ዝሓዘ፣ ሳልሳይ ደረጃ ዝወጸ ናይ ሃርቫርድ ተጻዋታይ ሆኪ መን ዘይበህጎ? ብዝኾነ ዘሐጉስ እዋን ነይሩ። ስመይ ክጥቀመሉ ዝበሃግኩ፣ ቁጽሪ ቴሌፎነይ ምስ ትካሎም ክተሓሓዝ ዝደለዩ ትካላት ተባኣሱለይ። ኣብ መወዳእትኡ ኣብ ኒውዮርክ ዝርከብ ጆንሰን ማርሸን ዝበሃል ትካል ክሰርሕ ተሰማማዕኩ። ምሳይ ካብ ዝተመረቑ እቲ ዝለዓለ ዝኽፈል ኣነ ኾንኩ። ናብ ግሩም ዝኾነ ቤት ገዓዝና። ጆንሰን ማርሸን ካብ ሓድሽ ገዛና ናይ 10 ደቂቕ እዩ። ኣብ ጎንና ዘመናዊ ድኳናት መሊኡ እዩ። ንበዓልቲ ቤተይ ዘድልያ ክትዓዳድግ ሓበርክዋ። "ስለምንታይ ኦሊ?" በለትኒ። "እዋ ስምዒ፣ 3 ዓመት ንስኺ ኢኺ ደጊፍክኒ፣ ሎሚ ድማ ናተይ ተራ እዩ" በልክዋ። ህይወትና ካልእ መልክዕ ሒዙ እዩ። ኣብ ኒውዮርክ ምስ ዝርከቡ ናይ ሃርቫርድ ጉጅለ ተጸንበርኩ። ራይ እውን ኣብኡ ጸኒሕኒ እዩ። ምስኡ ቴኒስ ምጽዋት ሰሙናዊ ንጥፈታት ገበርክዎ። ብዙሕ ዕድመ እውን መጺና እዩ። ነዚ ዝረኣየት ጀኒ፣ "ኣይፋል በሎም ኦሊ፣ ኣነ ምስ ርእሲ ዘይብሎም ሕንቁቓት ግዜ ክሕልፍ ኣይደልን እየ" በለትኒ። "ሕራይ ከም ፍቓድኪ ይኹን፣ ግን እንታይ ምኽንያት ከምጻሎም ይኽእል?" "እዋይ እዚ ቀሊል፣ ውላድ ይጽበ ኣለኹ በሎም።" "ውይ ሓቂ ዲኺ?" ፍሽኽ በለት። "ሓስየ፣ ግን ሎሚ ምሸት ምሳይ ተምሲኻ ዘይተርፍ እዩ" በለትኒ። ንውሉድና ሽም መሪጽናሉ ኢና። ቦዝ ናይ ኮኸብ ስፖርተኛ ሽም እዩ። ቦዝ ባረት ደስታ ፈጠረለይ። ፍረ ብርክኻ ምሕቋፍ ግን ብቐሊሉ ዝርከብ ኣይኮነን። ደጋጊምና ፈቲንና ክሰምረልና ኣይከኣለን። ጭንቀት ስለ ዝፈጠረለይ ተተሓሒዝና ናብ ሕክምና ኸድና። ዶክተር ሻፓርድ ብጥንቃቐ ረኣየና። ንመርመራ ዝኸውን ደም ብምውሳድ መልሲ ክነግረና ምዃኑ ብምሕባር ኣፋንወና። ድሕሪ ገለ መዓልታት ናብ ቤት ጽሕፈተይ ቴሌፎን ብምድዋል ቅድሚ ቤተይ ምእታወይ ብቤት ጽሕፈቱ ክሓልፍ ሓበረኒ። ኣብ ቤት ጽሕፈቱ ምስ በጻሕኩ ቅድሚ ሰላምታ፣ "ናይ መን ጸገም እዩ ዶክተር?" በልክዎም። "ናይ ጀኒ እዩ፣ ክትወለድ ኣይትኽእልን እያ" በለኒ። ድሮ ተጸበዮ ዝነበርኩ ዜና ብምዃኑ ግዲ ገበርኩሉን፣ ምኽንያቱ ካብ ክልቴና ሓደ ጸገም ከም ዝነበሮ ተረዲኤ እየ። "ኣይትሰከፍ ዶክተር፣ ውላድ ኩሉ ነገር ኣይኮነን።" ፍሽኽ ንኸብሎ ኢለ ተዛረብኩ። "ኦሊቨር፣ እቲ ጸገም ከቢድ እዩ። ጀኒ ብኸቢድ እያ ሓሚማ ዘላ። ሕማማ ናይ ደም እዩ። ንሕና ደው ከነብሎ ይንኽእል ኢና። ይቕሬታ ግበረለይ፣ ጀኒ ትመውት እያ ዘላ።" ኣርዳኣኒ። "ዋ፣ በፍጹም፣ እዚ ዘይከውን እዩ። ሓቂ ይኮነን እባ በለኒ ዶክተር?" በልክዎ። ህድእ ኢሉ እቲ ኩነታት ኣረዳኣኒ። ኣነ እውን ክቕበሎ ወሰንኩ። "ንጀኒ ነጊርካያ ዲኻ?" ብምስጢር ክተሓዘለይ ደለኹም። ጀኒ ጓል 24 ዓመት እያ፣ ግን ከኣ ትመውት ኣላ። "እንታይ ክሕግዛ ክእል ዶክተር?" ኣብ መወዳእታ ዘውጻእክዎ ቃላት እየን። "ንቡር ምንቅስቓስ ግበር" መለሰለይ። ረዚን ጾር ተሰኪመ ናብ ቤተይ ኣምራሕኩ። እታ ለይቲ ኣይተተሓደር ሓደርክዋ። ምስ ወግሐ ንፈጣሪ ረገምክዎ። ኣብ ጎነይ ጀኒ ከተስለምልም ምስ ረኣኽዋ ግን ተመሊሰ መረቕክዎ። "ንቡር ምንቅስቓስ ግበር" ዝብል ናይ ዶክተር ቃላት ዘከርክዎ። ነዚ ጾር ተሰኪመ ናብራይ ተተሓሓዝክዎ። ሓደ መዓልቲ ኣቶ ጆንስ ናብ ቤት ጽሕፈቱ ብምጽዋዕ ናብ ቺካጎ ከይደ ንኽሰርሕ ዓደመኒ። ካብ ጀኒ ክርሕቕ ስለ ዘይደለኹ ኣይተቐበልክዎን። ኣቶ ጆንስ ምኽኒተይ ክፈልጦ ደለየ፣ ኣነ ግን ሽግረይ ክፈልጠለይ ኣይደለኹን። ከይፈተወ ውሳነይ ተቐበሎ። ንቤተይ እናተመለስኩ ናይ ጉዕዞ ትካል ተመልከትኩ። ጉዕዞ ናብ ፓሪስ ናይ ጀኒ ቃላት ትዝ በሉኒ። ስኮላርሺፕ፣ ፓሪስ ዝብሉ ቃላት ኣብ ኣእምሮይ ተደጋገሙ። ብጉያ ኣትየ ንፓሪስ ዝወስዳ ክልተ ትኬት ቆረጽኩ። ጀኒ ፍስም ኢላ ጸናሓትኒ። ከሐጉሳ ብምባል ክልተ ትኬት ኣርኣኽዋ። ርእሳ ብምንቕናቕ፣ "ኦሊቨር፣ ኣነ ፓሪስ ኣይደልን እየ፣ ንዓኻ እየ ዝደሊ፣ ግዜኻ ሃበኒ" በለትኒ። ኣዒንታ ብሓዘን ደቢነን ረኣኽወን። ኣእዳዋ ብምጭባጥ ኣብ ጎና ኮፍ በልኩ። "ደኺመ ኦሊ፣ ናብ ዶክተር ከይደ ኩሉ ነጊረኒ። ይመውት ኣለኹ ኦሊ።" ደጊም ንቡር ምዃን የለን በልኩ። ሓቒፈዮ ዝነበርኩ ምስጢር ኣራገፍኩ። ምስጢር ምዕቋር ተሪፉ ክንዛተየሉ ጀመርና። ንፊል ክብል ክጸንዕ ከም ዘለኒ ተማሕጸነትኒ። ኣነ እውን ቃል ኣተኹላ። ከምዚ ኢልና ወርሒ ገበርና። ሓንቲ ምሸት ድራር ድሕሪ ምብላዕና ጀኒ ፒያኖ ምጽዋት ተተሓሓዘት። ኣነ እውን ተመሲጠ ይሰምዓ ነበርኩ። ሃንደበት ምጽዋታ ኣቋሪጻ፣ "ንታክሲ ዝኸውን ገንዘብ ኣለካ?" በለትኒ። ብርግጽ። ናበይ ደሊኺ ፍቕረይ? ንሆስፒታል። ፍዝዝ በልኩ። ነብሰይ ኣረጋጊኤ ዘድልያ ጠርነፍኩላ። ክንወጽእ ከለና ጀኒ ከም ዘይትምለስ ነብሰይ ነገረኒ። ሓሳበይ ኣዝዩ ኣፍራሓኒ። ክትማልእዮ ትደሊ ነገር ኣሎ ድዩ ጀኒ? በልክዋ። የለን ኦሊ። ድሕሪ ቁሩብ ደቓይቕ፣ ኣለኒ፣ ኣለኒ። ንስኻ። በለትኒ ኣውቲስታ ታክሲ ክትሓርስ ትኸይድ ዘላ መሰሎ። በኹሪ ውላድኩም ድዩ? በለና። ኣነ ነደርኩ። ኩነታተይ ዝረኣየ ጀኒ ግን፣ ኦሊ፣ በጃኻ፣ ሰናይ ትምኒቱ ክገልጸልና እዩ ደልዩ? በለትኒ። እወ፣ እወ፣ በኹሪ ውላድና እዩ። በዓልቲ ቤተይ ጽቡቕ ስለ ዘየላ ግን ቅልጥፍ ኢልካ ውሰደና። በልክዎ። ኣብ ውሽጢ 10 ደቂቕ በጻሕና። ጀኒ ምስጓም ከበዳ። ክሓቕፋ በልኩ። ግዜኡ ኣይኮነን ሕንቁቐይ ብምባል ምስጓም ቀጸለት። ዝተቐበለትና ጓል ሓሲብናሉ ዘይንፈልጥ ሕቶ ወርወረትልና። ናይ ሕክምና መድሕን ኣለኩም ዶ? ኣቑሑ ገዛን ክሽንን ክንዓዳድግ ናይ ሕክምና መድሕን ብፍጹም ኣይዘከርናዮን። ኩሉ ዘድልያ ክገብረላ ብምእዛዝ ገንዘብ ከምጽእ በሪረ ወጻእኩ። መኪና ሒዘ ናብ ቦስተን ጉዕዞ ተተሓሓዝክዎ። ምምሳዩ ግዲ ገበርኩሉን። ሙሉእ ለይቲ ክጓዓዝ ሓዲረ ንግሆ ናብ ዝተበገስክሉ ስፍራ በጻሕኩ። ካምቻይ ኣብ መኪና ኮይነ ቀየርክዎ። ሰዓት 8 እኳ እንተነበረ፣ ኣዝዮም ኣገደስቲ ሰባት ንኦሊቨር ባረት ክጽበዩ ሪጋ ሒዞም ጸንሑኒ። ጸሓፊቱ ኣለለየትኒ። ቴሌፎን ኣልዒላ ምምጻእይ ሓበረቶ። እትህበኒ መልሲ እናተጸበኹ ኣቦይ ልዳቱ ከፊቱ መጸኒ። ኦሊቨር፣ በለኒ። ጸጉሩ ሽበት ከም ዝጀመረ ተመልከትኩ። ገጹ እውን ዕጥር ኢሉ ሕብሪ ቀይሩ ጸንሐኒ። እዚ ወደይ ንዓ እቶ። ልዳቱ ኣርሕዩ መርሓኒ። ምእታዉ ተኸቲለ ሰዓብክዎ። ኣብ መንጽሩ ዝርከብ ሰድያ ኮፍ በልኩ። ንገለ ደቓይቕ ተጠማሚትና ስቕ በልና። ብዙሕ ሓሳባት ኣብ ርእስና የሽከርክር ከም ዝነበረ ግሉጽ እዩ። ምድፍፋር ዝሰኣና ክንመስል ቀዲሙ መን ቃል ዘምሉቕ ንጽበ ነበርና። ኣዒንተይ ካብ ገጹ ኣዝውር ኣቢለ ንጠረጴዝኡ ብዓይነይ ኮለልክዋ። ንናይ ጽሕፈት መሳርሒ ሰጊረ ናብ ናይ ስእሊ ፍሬም ዓለብኩ። ናተይን ናይ ኣደይን ስእሊ ምስ ተዓዘብኩ ኣቓልቦይ ተሰረቐ። ከመይ ኣለኻ ዝወደይ? ካብ ሓሳብ መለሰኒ። ደሓን እየ ኣቦ። ናብ ዘምጽኣኒ ጉዳይ ቀልጢፈ ክኣቱ ንምባል ዘረባ ከይወሰኽኩ፣ ኣቦ፣ 5,000 ዶላር ኣለቅሓኒ። በልክዎ። ብልቢ ዝሰብር ተሪር ኣጠማምታ ተመልከተኒ። ምኽንያት መለቅሒኻ ክፈልጦ ኣለኒ ድዩ? ድሕሪ ቆላሕታ ዘስተንፈሰን ቃላት እየን። ክነግረካ ኣይክእልን እየ ኣቦ፣ ጥራይ እዘን ዝበልኩኻ ገንዘብ ሃበኒ። ክኣብየኒ ወይ ክማጎተኒ ከም ዘይደለየ ተረድኣኒ፣ ግን ከዕልለኒ ከም ዝደለየ ኩለንትንኡ ይሕብር ነበረ። ጆንሰንን ማርሸንን ይኸፍሉኻ የለውን ድዮም? ዕላል ዝኸፍት ሓሳብ ጀመረ። ኣበይ ይሰርሕ ከም ዘለኹ ካብ ፈለጠ፣ ክንደይ ይኽፈል ከም ዘለኹ ይፈልጥ ማለት እዩ። ሓቂ ክዛረብ ወሰንኩ። ይኸፍሉኒ እዮም ጎይታይ፣ መለስኩ። ጀኒፈር ከ ትምህር ዶ ኣላ? ወይለይ፣ ኩሉ ይፈልጥን ማለት ድዩ? በልኩ። ኣቦ፣ ንጀኒፈር ካብዚ ጉዳይ ኣውጽኣያ። እዚ ገንዘብ ንውልቃዊ ጉዳይ እዩ። ኣዝዩ ኣገዳሲ ጉዳይ። በልክዎ። ንኻልእ ጓል ኣብ ጸገም የእቲኻ ዲኻ? ህድእ ኢሉ ሓተተኒ። እወ፣ እወ፣ እወ። ጻዕዳ ሓሶት ሓሰኹ። ቀጺለ፣ ኣቦ፣ እቲ ሓቂ ስለ ዝነገርኩኻ እዘን ገንዘብ ሃበኒ። በልክዎ። ሓቀኛ ምኽኒተይ ንሱ ከም ዘይኮነ ተረዲእዎ እዩ። ሓሲኻ ኢሉ ክካትዓኒ ግን ኣይመረጸን። ከዕልለኒ ስለ ዝመረጸ ጥራይ እዩ ሓቲቱኒ። ክጎድኣኒ ስለ ዘይመረጸ ካብ ጅብኡ ቸክ ኣውጺኡ ክጽሕፍ ጀመረ። ብርግጽ ግዜ የድልየና ነይሩ እዩ። ንበሃሃለሉ ግዜ፣ ንኽልቴና ዘይጎድእ ዝርርብ። ጽሕፈቱ ወዲኡ ቅንዕ በለ። እቲ ቸክ ናባይ ድፍእ ኣበሎ። ክወስዳ ብግስ ምስ በልኩ፣ ስሕብ ኣቢሉ ኣተኲሩ ጠመተኒ። ገለ ክዛረበኒ ከም ዝደለየ ካብ ኣጠማምትኡ ተመልከትክዎ። ግን ቃል ከስተንፍስ ኣይከኣለን። ክፍለየኒ ከም ዘይደለየ ርዱእ እዩ። ኣነ እውን ከምኡ ክፍለዮ ኣይደለኹን። ንዕላል ኣብ ዘይከውን ግዜ ኢና ተራኺብና። ዝኾነ ከቐንዝዎ ዝኽእል ክዛረቦ ከም ዘይብለይ ምስ ነብሰይ ተሰማማዕኩ። ከነዕልል ከም ዝደለና ብሩህ እዩ። ብድድ ኢለ ነታ ቸክ ስሕብ ኣቢለ ኣብ ጁባይ ኣእተኽዋ። ኣዝዮም ኣገደስቲ ሰባት ገዲፉ ንዓይ ብምቕዳሙ ከመስግኖ ከም ዘለኒ ውሽጠይ ነገረኒ። ምሳይ ከዕልል ክብል ንኣጋይሹ ኣፋኒዎም እዩ። ስለዚ ኩሉ ከመስግኖ በልኩ። ቃል ግን ክመጻለይ ኣይከኣለን። ልሳነይ ተቖሊፉ ምዝራብ ሓንገደ። ድሕሪ ክንደይ ምዕልባጥ "የቐንየለይ ኣቦ" ኣውጻኽዎን ምስ ተፋነኽዎ ፊል ትዝ በለኒ። ክነግሮ ከም ዘለኒ ዘከርኩ። ደወልኩሉ። ኣይነበዐን ኣይተዛረበን እውን። ኣብ ክሪስቶን ዝርከብ ገዝኡ ዓጽዩ ናብ ቤትና መጸ። ንኹልና ቃንዛ ናይ መራገፊ ጥበብ ኣለና። ፊል ደጋጊሙ ቤትና ብምጽራይ ካብ ቃንዝኡን ሽግሩን ክርሕቕ ይፈትን ነበረ። ምናልባት እውን ጀኒ ክትምለስ እያ ኢሉ ይሓስብ ነይሩ ይኸውን። መስኪናይ ፊል። ናብ ስራሕ ካብ ዘይከይድ መዓልታት ኣቑጺረ እየ። ንሓላፊየይ ክሕብሮ ከም ዘለኒ ተረድኣኒ። ናብ ኣቶ ጆንሰን ደወልኩ። ስለምንታይ ናብ ስራሕ ከም ዘይመጻኹ ሓበርክዎ። እቲ ዝርርብና ሓጺር ክኾነለይ ደለኹ። ዘይምሕጓሱ ካብ ቃንኡ ተረዲኤ እየ። ንሱ እውን ገለ ክብለኒ ደልዩ ቃላት ከም ዝሓጸሮ በርሃለይ። ቀልጢፍ ኢለ ተሰናበትክዎ። ገለ ነገር ዘፋኾስኩ ኮይኑ ስለ ዝተሰማዓኒ ኣዕሚቐ ዝተንፈስኩ። ኣነን ፊልን ናብራና ዳርጋ ኣብ ሆስፒታል ኮይኑ እዩ። ናይ ምብጻሕ ሰዓታት ሓሊፍና ንግሆን ምሸትን ምውዓልና ኣብኡ እዩ። ሓደ እዋን ፊል "ልዕሊ እዚ ክጻወር ኣይክእልኒ" ክብል ሰማዕክዎ። ንዕኡ ኣይመለስኩሉን። ብውሽጠይ ግን "ፈጣሪ ኣነ ክጻወሮ ይኽእል እየ፣ ክሳዕ ንስኻ ዝደለኻዮ ክጻወር እየ። ጀኒ እኮ እያ፣ ጀኒ ድማ ጀኒ እያ" በልኩ። ብኸምዚ ድማ መዓልታት እናሰገርና ኣዋርሕ ቆጸርና። ቃንዛኣ የጨንቐኒ እኳ እንተነበረ ንግሆ ንግሆ ክሪኣ ብምኽኣለይ ካብቲ ዘደስት እዩ። ምሸት ብፍርሒ ተሰናቢተ ምስ ሓዳስ ጸሓይ ኣብ ሓዳስ መዓልቲ ጉልሕምሕም ዝብሉ ኣዒንታ ክሪኦም እንከለኹ ኣቤት ዝሕጎሶ! ሓደ ምሸት ካብ ክፍላ ክወጽእ ኣዘዘትኒ። ስንብድ በልኩ። ንፊል ጸዋዓዮ ምስ በለትኒ ከተዕልል ከም ዝደለየት በርሃለይ። ብግስ ምስ በልኩ "ኣርሒቕካ ከይትኸይድ" በለትኒ። ሓንሳብ ኣብ ቀጽሪ ሆስፒታል ዘወርወር በልኩ። ንግሆ ክሪኣ ብምትስፋው ኣብ ኣፍ ደገ ደቂሳትሉ ዝነበረት ኮፍ በልኩ። ፊል ወጸ። ተገሪመ ጠመትክዎ። "ክትርእየካ ትደሊ ኣላ" በለኒ። መልሲ ከይሃብክዎ በሪረ ኣተኹ። "ማዕጾ ዕጸዎ" ኣዘዘትኒ። ጠባያ ይረቅቕ ከም ዘሎ ካብ ዘስተውዕል ሓጺር ኣይገበርኩን። ኣብ ጎና ኮፍ በልኩ። ኣብ ጎና ክህሉ ወትሩ ካብቲ ዘደስተኒ እዩ። ኣብ ጎና ኮፍ ኢለ ብዓይነይ ንገጻ ይኸሎም እሞ መንፈሰይ ርግእ ይብል ነበረ። ሕጂ እውን ከምኡ ገበርኩ። ነቶም ኣንጸባረቕቲ ኣዒንታ ብፍቕሪ ተመልከትክዎም። "ኣየቆንዙኒ ኦሊ፣ ሓቀየ?" በለትኒ። ኪኖ ፍሽኽታ መልሲ ነበረንን። "ከምዚ ካብ ነዊሕ ህንጻ ቀስ ኢልካ ክትወድቕ ከለኻ እዩ። ትፈልጥ ኢኻ ምሽ?" ኣብ ባሕሪ ከብደይ ገለ ጦም በላሕ በለ። ኣይነብዕን እየ። ንነብሰይ ከትብዕ ጀመርኩ። ተዘይነቢዐ ግን ኣፈይ ክኸፍት ኣይክእልን እየ። በልክዋ። "ኣይትፈልጥን ኢኻ ሕንቁቐይ፣ ንስኻ ህይወትካ ሙሉእ ወዲቕካ ኣይትፈልጥን ኢኻ" በለትኒ። "እፈልጥ እየ፣ እፈልጥ እየ" ሕንቕንቕ እናበልኩ ዘውጻኽዋ ቃል እያ። "ንዓኺ ምስ ረኸብኩ እኮ ካብ ነዊሕ ህንጻ ወዲቐ እየ" በልክዋ። ፍሽኽ በለት። ኣነ እውን ተገየጽኩ። "ብዛዕባ ፓሪስ መን ይግደስ?" ሃንደበት ዘሰንበደኒ ሓሳብ ኣምጸአት። "ፓሪስ፣ ሙዚቃ፣ ሕልመይ ዝሰረቕካኒ ኮይኑ እዩ ዝስምዓካ ምሽ? ካብ ገጽካ ከምኡ እየ ዘንብብ። ሕንቁቐይ፣ ኣነ ይግድሰንን እዩ። ነዚ ክትቅበሎ ትኽእል?" ቁልሕ ኢላ ተመልከተትኒ። "ብፍጹም ኣይቅበሎን እየ" ብቕንዕና መለስኩላ። "ውጸለይ!" ብነድሪ ተዛረበት። "ኣብ ናይ ሞተይ ዓራት ኣብ ጎነይ ክትህሉ ይደልን እየ" ወሰኸት። "ሕረ ሕረ፣ ይቕበሎ እየ። ሕልምኺ ይሰረቕኩኽን" ፍርሕ ትብዕ እናበልኩ መለስኩላ። "ሕጂ ጽቡቕ ተዛሪብካ። ሓደ ነገር ክትገብረለይ ትኽእል ዶ?" ብኸ ብኸ ዝብል ስምዒት መጸኒ፣ ክሕይል ከም ዘለኒ ግን ተረድኣኒ። "ፍቕረይ፣ ድላይኪ ኣዝዝኒ፣ ክገብረልኪ ድሉው እየ" በልክዋ። "ክትሓቑፈኒ ትኽእል?" ኢደይ ብደረታ ኣሕለፍክዎ። "እውይ ፈጣሪ፣ ክንድዚ ዓቢራ?" በልኩ። "ከምኡ ኣይኮነን ኦሊ፣ ኣጥቢቕካ ሕቖፈኒ" በለትኒ። ጥንቅቕ እናበልኩ ናብ ዓራት ጽግዕ ኢለ ኣትሪረ ሓቖፍክዋ። "የቐንየለይ ኦሊ።" እዚአን ናይ መወዳእታ ቃላት ኮና። ፊል ካቪለሪ ኣብ ደገ ይጽበየና ነበረ። "ፊል፣ ፊል!" በልክዎ ብትሑት ድምጺ። ካብ ላዕሊ ናብ ታሕቲ እናወረድኩ እናደየብኩ ተመልከትክዎ። ፈሊጡ ዝጸንሐ እዩ ዝመስል። ጥምጥም ኣቢለ ሓቖፍክዎ። "ኣይነብዕን እየ" ህድእ ኢሉ ተዛረበኒ። "ንዓኻ ክብል ክተብዕ እየ። ንጀኒ ቃል ኣትየላ እየ።" ኣእዳወይ ብጥንቃቐ ሓዘኒ። እታ ምሸት በይነይ ክኸውን ደለኹ። ገዲፈዮ ጉዕዞ ጀመርኩ። መሳለል ሒዘ ናብቲ ናይቲ ሆስፒታል መውጽኢ በሪ ኣምራሕኩ። ጽምዋ ንግስነቱ ኣረጋጊጹ ነይሩ። ብዘይካ ርጋጽ እግረይ ካልእ ዝስማዕ ኣይነበረን። "ኦሊቨር!" ድምጺ ሰማዕኩ። ኣቦይ እዩ። ብዘይካ ተቐባሊት ጋሻ ዝኾነት ነርስ ካልእ ሰብ ኣይነበረን። ክዛረቦ ኣይከኣልኩን። ጉዕዞይ ቀጸልኩ። ኣብ ጎነይ ብምዃን ሰዓበኒ። "ኦሊቨር፣ ስለምንታይ ዘይነገርካኒ?" ደው ምስ በልና ሓተተኒ። መልሲ ኣይነበረንን። ዝወርድ ዝነበረ ዛሕሊ ክወቕዓኒ ተረድኣኒ። ግዲ ኣይገበርኩሉን። ኣቦይ ዘረብኡ ይቕጽል ነበረ። "ሎሚ ምሸት እየ ሰሚዐ። ምስ ሰማዕኩ፣ ግዜ ከይቀተልኩ መኪናይ ተሰቒለ መጽየ" በለኒ። ካቦት ከም ዘይደረብኩ ኣብ ርእሰይ ዝስምዓኒ ዝነበረ ቃንዛ ምስ በርትዐ እዩ ተረዲኡኒ። "ኦሊቨር፣ ክሕግዘካ ይደሊ እየ" በለኒ። "ኣቦ፣ ኣቦ፣ ጀኒ እኮ ሞይታ እያ!" ኣርዳእክዎ። "ኦው፣ ይቕሬታ ግበረለይ ዝወደይ" በለኒ። እንታይ ምዃነይ ብቕንያቱ ሓደ እዋን ጀኒ ዝበለትኒ ቃል ክትመላለሰኒ ቀንያ እያ። ስለምንታይ እኳ ኣይርድኣኒ፣ ናይ ጀኒ መልሲ ግን ንኣቦይ መለስክሉ። "ፍቕሪ ማለት ቂም ምትሓዝ ኣይኮነን። ይቕረ ምባል ኣየድልየካን እዩ።" ብድሕሪ እዚ ቅድሚ ሕጂ ኣብ ቅድሚኡ ገይረዮ ዘይፈልጥ ተግባር ድማ ፈጸምኩ። ኣእዳዉ ኣብ መንኩበይ ብምስቃል ሓቖፈኒ። ኣነ ድማ ነባዕኩ። ተፈጸመ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንተኸታታሊ ሓሙሽተ ክፋላት ዘቕረብናልኩም ሞት ዘይስዕሮ ፍቕሪ ኣብዚ ዛዚምና ኣለና። ንሓውና ኣብርሃም ዮሃንስ ተርጓሚ ናይዛ ዛንታ ምዃኑ እዩ ብሽም ተኸታተልቲ ናይዛ መደብ ከነመስግኖ ንፈቱ። ኣቕራቢት ድማ ኣርያም ጎይትኦም እየ። ንዓይ እውን ተመስገንኩምኒ እንታይ ከይብለኒ። በሉ ብዝቕጽል ብኻልእ ዛንታ ኢና ክንራኸብ። ክሳብ ሽዑ ኣብ ዘለኹሞ ላይክ ምግባር ኣይትርስዑ እናበልና ንሰናበት። ሰሰናዩ።